ሰላም ሰላም ክቡራት ተኸታተልቲ፣ ብመጀመርታ ናብዚ መደብ ምምጻእኩም ከመስግነኩም ይፈቱ። ሎም መዓልቲ ኣርእስትና ካብ ዝሓለፈ ከይወፃና ማለት እዩ፣ ጉዳይ ሓውና ሙባራክ ኣብ ምንታይ በፂሑ ዝብል እዩ። መጀመርታ ክቡራት፣ መብዛሕትኹም ኤርትራውያን ኢኹም ነዛ ቻነል ትከታተሉ፣ ከመስግነኩም ይፈቱ ስለቲ ዝገበርኩሞ ተሳትፎ ንሙባራክ ንምሕጋዝ። ኣብቲ ሊንክ ኣቲኹም እውን ዶኔት ዝገበርኩም ብጣዕሚ ከመስግነኩም ይፈቱ። ምክንያቱ ንሓደ ኤርትራዊ ምሕጋዝ ማለት ንኩሉ ከም ዝሓገዝካ ማለት እዩ። ኢደይ ኢድካ ኢልኩም እጃምኩም ኣበርኪትኩም፣ እቲ ንዓይ ድሃብኩምን ደገፍ ከመስግነኩም ይፈቱ። ብቐንዱ ግን እቲ ሓገዝ ንስድርኡ ንወለደይ ምባሉ፣ እቲ ንነብሱ ገዲፉ ንወለዱ ብኸመይ የሐጉስ ዝገበሮ ኣዝዩ ደስ ዘብል ተግባር ብዙሓት ኤርትራውያን ኣድናቖት ሂብኩሞ። በዚ ምኽንያት እዚ ከዓ ገለገለ ሰባት እውን ክሳብ ንሕና እውን ዶኔት ክንገብር ንደሊ ኢና፣ ንሕና እውን እጃምና ክነበርክት ንደሊ ኢና ዝበልኩም ሰባት ኣለኹም። ስለዚ ነዚ ቆልዓ እዚ ሙባራክ ምሕጋዝ እንተ ደኣ ትደልዩ ኣለኹም ስቲል ክሳብ ሕጂ ማለት እዩ። ምክንያቱ እዛ ቪድዮ እዚኣ ካብ ዝዝርግሓ 5 መዓልቲ እያ ገይራ። ስለዚ ክንሕግዝ ዘለና ዝበልኩም ሰባት ኣለኹም። ኩሉ እቲ ሊንክ ኣበይ ኣሎ ከቕርበልኩም እየ። ኣብ ሰዓት እዚ ኸ ጉዳይ ሙባራክ ኣበይ በፂሑ ኣሎ? እቲ ጎፋንድሚ ክሳብ ሕጂ ተኸፊቱ እዩ ዘሎ። ምክንያቱ እቲ መጀመርታ ክኸፍቶ ከሎ ኣብ ውሽጢ ሓደ መዓልቲ 26,200 ዶላር እዩ ተኣኪቡ። ኣብ ሰዓት እዚ ድሕሪ 5 መዓልቲ ኸ ክንደይ ተኣኪቡ ኣሎ ወይ ክንደይ በፂሑ ኣሎ? እቲ ታርጌት ከ እንታይ እዩ ንዝብል፣ መጀመርታ እቲ ታርጌት ን50,000 ኢሎም እዮም ሴት ገይሮሞ። ግን ኩላ እታ ተድሊ ሊንክን ኣበየናይ ኣቲኹም ትከታተሉ ክቐርበልኩም እዮም። ቅድሚ ናብኡ ምቕራበይ ግን ስለቲ ዝሃብኩም ርእይቶን ነቐፌታን፣ ገለገለ እውን ነቐፌታ ዝሃብኩም ነርኩም ኢኹም፣ ኣዝየ ከመስግነኩም ይፈቱ። ነዛ ቻናለይ ንምዕባይ ዝሃብኩም ኣዝየ ከመስግነኩም ይፈቱ። ስለዚ ቀፂልና ንሪኦ ናይ ሓገዝ ንሙባራክ ብኸመይ ኢልና ኢደይ ኢድካ ንብል ናብኡ ክሕልፈኩም እየ። ትሪእዋ ዘለኹም እታ ሊንክ እያ። መጀመርታ መብዛሕትኹም ተኸታተልቲ ናይዛ ቻነል ኣብ ቲክቶክ ትጥቀሙ ኢኹም ከም ዝሓበርኩምኒ ማለት እዩ። ሕጂ መጀመርታ ክትከፍቶ ዘለኩም ቲክቶክ እዩ። ቲክቶክ ኣቲኹም ኣብዛ ላዕሊ ትሪእዋ ኣለኹም ልክዕ ዛከሪ ድረኖውስኪ፣ ልክዕ ከምዚኣ ኮፒ ግበርዋ። ዛከሪ ድረኖውስኪ ኢልኩም ያ ሰርች ትብልዋ። ሶ ብቐጥታ ከሪአኩም እየ ብልክዕ። እዚኣ እታ ናቱ ቻነል እያ። ኣብዚ ናይ ሙባራክ ቪድዮ ክትሪእዋ እንተ ደኣ ደሊኹም ኣብታ ቻነል ክንኣቱ ኢና። መጀመርታ እዚኣ እታ ቻነል ዛካሪ ድሪኖውስኪ ወይ ድማ MD ሞቲቬተር እያ ትብል እታ ቻነል ናቱ። እዚኣ ኸ እታ ናይ ሙባራክ ቪድዮ፣ እታ ቀዳመይቲ ቪድዮ ነዚኣ ትመስል። እዛ ቀዳመይቲ ቪድዮ ነዚኣ ትመስል ማለት እዩ። ኣብዚኣ ቪድዮ እዚኣ 2.3 ሚልዮን ቪው እያ ረኺባ። ኣብታ ካልኣይቲ ግን ነዞም ዶኔት ክትገብሩ ትደልዩ፣ ምክንያቱ ብዙሓት ሰባት ከም ዝሓተትኩምኒ ገለ እጃምና ከነበርክት ዝበልኩም ኣለኹም። ብጣዕሚ ደስ ዘብል ኣይድያ እዩ። ሶ እታ ሊንክ ግን ክንረኽባ ኣይከኣልና ኢልኩምኒ። ሶ ከርእየኩም ኢለ እዚ ምዃኑ ሙባራክ። ሽዑ ኣብዛ ላዕሊ ምሽ ትምለሱ፣ ኣብዛ ፒላር ሞቲቬተር ትብል ዘላ ኣብኣ ትፀቕጡ። እዚ ልክዕ እታ ሊንክ እሞ ኣብኣ ከእትዋ። Let's see. So እሳ ምፅቐጥኩማ ሓንቲ ሓዳሽ ዌብሳይት ክትመፅእ እያ። ኦኬ፣ እታ ዌብሳይት there we go። እዚኣ እታ ዌብሳይት ማለት እዩ። I hope እረአ ህሉ። ኣብዚኣ ዌብሳይት ምስ ኣተኹም ሕጂ ናብ ካልእ ዌብሳይት ይወስደኩም። ምክንያቱ እቲ ጎፋንድሚ ቅድሚ ምእታውኩም እዚ እቲ ናቱ ፔጅ እዩ። ንዝተፈላለዩ ሰባት ክሕግዞም ዝደለየ ሊንክ ናቶም መውፅእ ኣሎም። ግን ንዓና ዘገድሰና ሙባራክ እዩ። ንሀለ ሙባራክ ኣብዚኣ ኸ ስእሉ ኣሎ። ኣብኣ ትፀቕጡ ክትሕጎሱ ማለት እዩ። ኣብዛ ሰዓት እዚኣ ሲ እቲ ገንዘብ ክንደይ በፂሑ ኣሎ? 48,862። እቲ ዕላማ 50,000 እዩ። ስለዚ እቶም ክንሕግዝ ክንገብር ኣለና ትብሉ ሰባት እጃኩም ከተበርክቱ ትኽእሉ ኢኹም። እንተኾነ ግን ልዕሊ 2,000 ሰባት ዶኔት ገይሮም፣ ከባቢ 48፣ ዳርጋ 50,000። እቲ ዕላማ እቲ ሸቶ ክህረምሲ በፂሑ እዩ ኣብ ውሽጢ ክልተ መዓልቲ እዚ። ኖ፣ ኣክቹዋሊ ኣብ ውሽጢ ሓሙሽተ መዓልቲ እዚ ዕላማ ተሃሪሙ ዘሎ። ገለ ካብቲ ዶኔት ዝገበሩ ሰባት ክንሪኦ ኣለና። ኣብዚ ነጊረኩም እየ፣ ብዙሓት ኤርትራውያን እውን ዶኔት ገይሮም እዮም። 20፣ 50፣ 25፣ 50፣ 35፣ ብጣዕሚ ደስ ዝብል እዩ። ጃስት ነዚ ቆልዓ እዚ ፅባሕ ንጎ ንትምህርቲ ክኾኖ ንኸይሽገር 1,981 ሰባት እዮም ዶኔት ገይሮም። ሓደ ሰብ ቶፕ ዶኔሽን ዝገበሮ 1,000 ዶላር ዶኔት ገይሩ። 1,000 ዶላር ብጣዕሚ እዩ ዘሐጉስ። ሙባራክ ወዲ 13 ዓመት ኮይኑ፣ እቲ ዝቕመጠሉ ቦታ ኢልኩም ነርኩም፣ ዊንሰር ኦንታሪዮ እዩ ዝቕመጥ። ሓደ እዋን ኣብ NBA ክፃወት እዩ ዕላማ ዘለኒ። መግለፂ ናይ ሙባራክ ይሂቡ። ብጣዕሚ እዩ ሰብ ተሰሚዕዎ። ልክዕ ከምቲ ኤርትራውያን ክንሰምዖ ከለና ልብና ምሻሎ ብጣዕሚ ደስ እዩ ዝብለካ። ግን ኣብ ዓይኑ ተስተውዒልኩም ኣብታ ቪድዮ ከም ንእሽተይ ቆልዓ መጠን፣ ገንዘብ ክበካ ህይወትካ ክቕይሮ ምስ በሎ ብኽያቱስ ዓቒርዎ። ብዙሕ ሽግር ከም ዝረኣየ፣ ምክንያቱ ቆልዓ ምዃኑ መንፅርቲ ምነብዐ ምበኸየ ምሻሎ ስማዓካ እዩ። ውሒጥዎ ግን ማረ ስትሮንግ ምዃኑ፣ ቆልዓ ሓየት ምዃኑ። ኣብዚ እንታይ ኢሉ? After asking Mubarak, would he rather chase his dream or give his family $1,000, he decided to help his family. That includes seven brothers and sisters and parents who are new immigrants doing their best to currently find work. ንሙባረክ ምስ ሓተትክዎ ኣብ ሰዓት እዚ፣ ሕልምኻ ዶ ክትሪኦ ትደሊ ዋላ 1,000 ዶላር ንስድራኻ ምስ በልክዎ፣ ሽግር ስድራ ቤቱ፣ ኣቦን ኣደን ሸውዓተ ቆልዑ ኣለዎም። ሽግር ስድራ ቤቱ ስለ ዝረኣየ ከዓ እቲ ሽግሮም ከዓ እንታይ እዩ? ስራሕ ስለ ዘይረኸቡ። ሓግዙና ኣይኮንሎም፣ ስራሕ ስለ ዘይረኸብና እዩ ሽግርና ኢሎም። ኣብዚ፣ እቲ ሓየት ናቶም ፅንዓት ከዓ እንታይ እዩ? ስራሕ ስለ ዘይረኸቡ እዩ ሽግሮም እምበር፣ ምክንያቱ መብዛሕትኹም ካናዳ ሽግር ኣሎ ድዩ የለን ድዩ ብዙሕ ኮመንት ተፃሓፍኩም። እቲ ሽግር እንታይ እዩ? ስራሕ ደይ ምርካብ እዩ። ሓድሽ ተኾንካ ኩሉ ግዜ ከብደካ እዩ። እዚኣ ገሊፀልኩም ነይረ እምበር ሰኒፎም ኣይኮኑን። ሓንሳ ሓንሳ ግን ስራሕ ትስእን ኢኻ፣ ዘሎ ኢኻ ምስ ዘሎ ኢኮኖሚ። ብዝኾነ ስራሕ ክረኽቡ ስለ ዘይከኣሉ ንሙባራክ፣ ንህይወቱ ሙሉእ ክቕይር ዝኽእል ሓደ ንNBA ወሲድናዮ። እቲ NBA ምኻዱ ኣብ ሙሉእ ህይወቱ ኣይርስዖን እዩ። ከም ዝበልኩም ቶሮንቶ ራፕተርስ ኣብ ካናዳ ዝፃወቱ ናይ ባስኬትቦል እዮም። Let's all come together and show Mubarak and his family the power of the internet. Bless him. 100% of the fans raised will go towards Mubarak Trust Fund. For once he's done high school, so he can be on the right path in life. Be kind and love anyways. ኣብ ሰዓት እዚ ናይ ሙባራክ ዝእከብ ዘሎ ገንዘብ ፅባሕ ንጎ ትምህርቲ ምስ ወድአ ንኮሌጅ ንክኾኖ እዩ ዝእከበሉ ዘሎ። ክንደይ ከዓ ተኣኪቡ ኣሎ? 48,862። እዛ ሊንክ እዚኣ ኣብዛ ዝሰርሓ ዘለኹ ቪድዮ ኣብ ታሕቲ ከእትወልኩም እየ። ምክንያቱ ብዙሓት ኤርትራውያን ክንሕግዝ እጃምና ክንገብር ትብሉ ስለ ዘለኹም ፀገም የለን፣ ተሳተፉ። ኣብ ውሽጢ ሸውዓተ መዓልቲ ኢንተርነት ማዕረ ክንደይ ሓያል ምዃኑ ሰብ እጃሙ ተበርኪቱ። ኣብዚ ትሪእዎ ዘለኹም ሲ 5 ዶላር እውን ዶኔት ትገበረ ኣሎ። ዓቕምኻ እያ። ብጣዕሚ ድሕብን እዩ። ገለገለ ካብቲ ርእቶታት ድሃብዎ እውን፣ ከሪኦኩም እየ። ብዝኾነ እዛ ሊንክ እዚኣ ኣብ ናተይ ኣብዛ ታሕቲ እዚኣ ክገብረልኩም እየ። ምክንያቱ ብዙሓት ሰባት ስቲል ክንሕግዝ በሃልቲ ኣለኹም። ግን እታ ኣብ ቲክቶክ ብኸመይ ትኣቱ ዝበልኩምኒ እዚኣ እያ። ከቢድ ኣይኮነን። ኣቲኹም ኣብ ዝኾነ ሰዓት እጃምኩም ክትገብሩ ትኽእሉ ኢኹም። ፀገም የብሉን። ብዝኾነ ነዛ ቪድዮ እዚኣ I think ገለገለ ሰባት እውን፣ እንታይ ኢሎም ኤርትራውያን ድበልኩም ኣለዎም። 18,700,000 ሰብ እዩ ርእይዎ። ኣነ ወይ ባዕለይ እውን ተሳቲፈ እየ ንህለት፣ ኣብዛ ላዕሊ ትሪኢኹማ። I think ይረአ ኣሎ። ካብ ኤርትራ ምዃኑ፣ ገለገለ ሰባት ከዓ ነዚ ሰብ እዚ፣ ነዛ ቻነል ዝሰርሐ ሰብ ደገፍኩም ከተርእይዎ። እዚ ሰናይ ዝገበረ ኤርትራዊ ይኮነን። ሰናይ ንምግባር ጥራይ እዩ ገይሩ። ስለዚ ከድኩም ቻነሉ እውን ንስኹም ፋሎው በልዎ፣ ደግፍዎ፣ ማለት ዓቕምኹም ግበሩ። ካልእ ኣይሓተተን፣ ንፅቡቕ ንምግባር ኢሉ እዩ። ንሕና ኸ ከም ኤርትራውያን ናትና እጃም እንታይ? ከድኩም እታ ናቱ፣ ቲክቶክ ሊንክ ኣብዛ ታሕቲ እውን ገድፈልኩም፣ ከድኩም ፋሎው በልዎ። ህይወት ናትና ናይ ሓደ ሓውና ይቐይርልና። ኬድኩም ላይክ ግበሩ፣ ደግፍዎ። ኣብቲ ኮመንት ኣቲኹም ከዓ ቴንክ ዩ በሉ። ምሻሎ ወይ ግበረሉ ወይ ንገርሉ፣ ሳምቲንግ ንግበር። ብዝኾነ ብጣዕሚ ደስ ዘብል እዩ። መብዛሕትኹም ሓቲትኩም መቐፀልታ ናቱ ናይ ዛከሪ፣ መቐፀልታ ናይ ሙባራክ ኣብ ምንታይ በፂሑ ዝበልኩም ኢኹም። ሓንቲ ዊኒፔግ ኣይኮነን፣ ኣብ ዊንድሰር እዩ ዝቕመጥ ነይሩ፣ ኦንታሪዮ ማለት እዩ። ኣነ ዊኒፔግ መሲልኒ። ካልኣይ ነገር ከዓ ካብ 25,000 ኣብ 50,000 ከም ዝበፅሐ ርኢና ኣለና። ድርብ ሓጎስ ድርብ ሞጎስ ይኹንኩም፣ ደስ ዝበልኩም። ኣይኖ ብዙሓት ኤርትራውያን እውን ቅድሚ ኣነ ምዝራበይ ርኢኹምዎስ ዶኔት ጌርኩም ኢኹም። ስለዚ ካባይ እውን ድድለ ዘረባ ኣይኮነን፣ ግን ገለ ካብቲ ርእሶታትኩም ዘሐጎሰኒ ከዓ ኢደ ኢድካ ምባልኩም። እቶም ዶኔት ዝገበርኩም ከመስግነኩም ፈቱ፣ ኣነ ፐርሰናሊ ማለት እዩ ብጣዕሚ። ስለዚ ንሕና እውን ኣነ ኣብዚኣ ድምሕፀነኩም ነዚ ከም ዝገበረ ቻነል ሳብስክራይብ ምግባር፣ ላይክ ብምግባር ደገፍኩም ምርኣይ። ምክንያቱ ሒነ እከለ ከይበለ ኣብ ታሕቲ ኮመንት ኣቲኹም "Thank you for supporting an Eritrean" ገለ በልዎ፣ ምሻሎ ገለስ ኣርእይዎ። ስቕልኩም ከይረኸብ ሰሰናዩ ድሓን ቀንዩ።